ድራማዊት ተዋሳኢትን ዳይሬክተርን ዊንታ ኣስፍሃ እያ ክትከውን። ዘጋጠመኪ ጸገም ኣሎ ዶ ኣብ ህይወትኪ? ስቕ ኢለ ድመርጽ። እሱ ንዓኺ ኣይርብሸክን እዩ? ኖ፣ ኖ፣ ኣይርብሸንን። ምኽንያቱ ኣሚነ ረዲኤ ስለ ዝኣተኽዎ፣ እንታይነቱ ፈሊጠ ስለ ዝኣተኽዎ፣ ዋላ ሓንቲ ዝርብሸኒ ጉዳይ የብሉን ንዓይ። ንኣብነት ሕጂ ነዚ ክትገልጽዮ ዝጸናሕኪ ወዲ ተባዕታይ ንዓኺ ደኽብረኪ ደኽፍቅረኪ ረኺብክዮሲ፣ ሕሉፍ ህይወቱ ብዙሕ ነገር ክጸንሖ ይኽእል እዩ። እቶም ሰባት መጺኦም ክርብሹኺ ይኽእሉ እዮም ንዓኺ። እሱ ንዓኺ ኣይርብሸክን እዩ? በዚ ዘረባ ሰብ ገለ ማለት እወ፣ ብዘረባ ሰብ። እንታይ ምልከቶ? ጉዳይ ዊንታ ንዊንታ እዩ በቃ። ሕራይ ዊንትየ፣ ዓወት ንዓኺ እንታይ እዩ? ውላድ ጽብቕቲ ቆልዓ ስለ ዘላትኒ ዓወት እዩ ዝንዓይ። ወይ ብጣዕሚ እየ ደፍቅራ ጓለይ ሕራይ። ብጣዕሚ እየ ክስታይ። ሶሪ፣ ክዝክራ ከለኹስ ኩሉ ግዜ በቃ ከምዚ ዝኸውን ማለት እዩ። ነዚ ወለዶ እዚ ከተመሓላልፍዮ ትኽእሊ መልእኽቲ እንድሕር ሃልይኪ ዕድል ክህበኪ። ሰብ ዝምልከተና ክንገብር እዩ ጽቡቕ። ኣብ ናይ ውልቂ ሰብ ግን ክእቶ የብሉን፣ ክኣትውስ የብሎምን፣ ኣይምልከቶምን እዩ በቃ።